ሰላም እግዚአብሔር ምሳኻትኩም ይኹን ክቡራት ኣሕዋተይ ሓተይን እዚኦም ክልተ መዓልቲ ክጥዕመኒ ከኣለን ተጸሊእኒ ስለ ዝነበረ መደብ እውን ከቕርበልኩም ኣይከኣልኩን። ሎሚ ግን ካብ ቀዳማይ ምዕራፍ ናይ ጉዕዞ ናይ ፍኖተ መስቀል ጎይታና ኢየሱስ ክርስቶስ ኣብ ቅድሚ ጲላጦስ ቀሪቡ ንሞት ከም ዝተፈርደ ዝብል ሓሳብ ክንርኢ ኢና። እቲ ፈጣሪ ብቅድሚ ፍጡሩ ኣዳው ኩርንኩሪት ተኣሲሩ ንጎይታና ኢየሱስ ክርስቶስ ማለት እዩ በቶም ከሰስቱ እንዳተጎነፀ እንዳተኸትከተ ፍርዱ ክሰምዕ ኣብ ቅድሚ ንጉስ ይቐርብ። ኩሉ ህዝቢ ድማ ነቲ ካብ ኣፍ ንጉስ ዝወፅእ ቃል ፍርዲ ክሰምዕ ጸጥ ይብል። እቲ ንጉስ ሰማይ ምድርን ኣብ ትሕቲ ማንም ንጉስ ይቐውም። ጎይታና ኢየሱስ ክርስቶስ ንጉሰ ነገስት ንብሎ፣ ጎይታ ሰራዊት ንብሎ፣ ጎይታ ሰማይን ምድርን ንብሎ፣ ጎይታ ኩሉ ፍጥረት ንብሎ። ሕጂ እቲ ኣዝዩ ዘገርም ከዓ ናይ ጎይታና ኢየሱስ ክርስቶስ እቲ ፈራዲ ኩሉ ፍጡር ይብል ኣብ ትሕቲ ሓጥእ ማንም ፈራዲ ቆይሙ ንሞት ይፍረድ። ሓጢኣተኛ፣ ሰኽራም፣ ዘማዊ፣ ዓማፂ፣ ከሳሲ፣ ቅንዕና ብዘይብሉ ቤት ፍርዲ ይርከብ። ፈራዲ ኣብ ቅድሚ ይቐውም ማለት እዩ። ብዘይ ዋዕሎ ጽልእን ቅንዕን ብሓሶት ተኸሲሱ ኣብ ፍርዲ ይቐርብ። ንሱ ከንታይ ባህሪኡ ሓቅን ጽድቅን ርትዕን ሰላምን ንብሎ፣ መድሓኒ ዓለም ንብልና፣ ዓለም ከድሕን ዝመፀ ብሓሶት ብዘይ ዋዕሎ ብዘይ ገበሮ ተኸሲሱ ኣብ ቅድሚኦም ይቐውምን ይፍረድን። ነሱ ንኹሉ እቲ ኣብ ልዕሊኡ ዝተለዓለ ሓሶት፣ ሕሜታ፣ በደል፣ ግፍዒ ብዘይገለ ግብረ መልሲ ብስቕታ ይቕበሎ። ንሕና ከቲ ብልዕለና ዝለዓል ዝተፈላለየ ክሲ ብስቕታ ብሓይሊ ትዕግስቲ እንዶ ንቕበሎ ኢልና ንነፍስና ክንሓትት ከም ዘለና ይዘኻኽረና። ሓደ ነገር ክርዳእና ዘለዎ ግን እቶም ኣብቲ ግዜ እቲ ንጎይታና ኢየሱስ ክርስቶስ እንዳቐጥቀጡ፣ እንዳዘለፉ፣ እንዳጀፍጀፉ ኣብ ቅድሚ ፍርዲ ከቐምጥዎም ከለዉ፣ ኣብ ቅድሚ ፍርዲ ጲላጦስ ይኹን ሄሮድስ ክኸይድ እንከሎ ተኸሲሱ ክኸይድ እንከሎ ጎይታ ኢየሱስ ክርስቶስ ንኹሉ ብትዕግስቲ ይብሎ ነይሩ። እቶም ህዝቢ ግን ክሳብ ክንደይ ዑረት ናይ ልቢ ዑረት ሕልና ከም ዝነበሮም ኣብቲ ግዜ እቲ ነስተብህል ማለት እዩ። ንዕኦም ከድሕን ኣብ መንጎኦም ተኣምራትን ትእምርትን እንዳፈጸመ እንከሎ፣ ሕሙማት እንዳዕወየ እንከሎ፣ ንሙታት እንዳተንስእ እንከሎ ብሰንኪ ትርር ልቦም ንጎይታና ኢየሱስ ክርስቶስ ክቕበልዎ ይከኣሉን፣ ንጎይታ ኢየሱስ ክርስቶስ ከም መድሕኖም ክቕበልዎ ይከኣሉን፣ ከኽብርዎ ይከኣሉን። እምበሺ ምእንቲ ሓጢኣቶም ወእግዚአብሔር ኣምላኽ ወእግዚአብሔር ኣቦ ዝገብርዎ ይፈልጡን እዮም መሓሮም ኢሉ እንዳጸለየ እንከሎ፣ ነሱ ግን ከምዚ ገይሮም ኢሉ ክስታይ ኣይበለን። እቲ መደብ ናቱ ዕላማ ናቱ ኣይበለን። ሎሚ ኣነ ንስኻትኩም ናትና ዕላማ እንታይ እዩ? ልክዕ ከም ጎይታና ኢየሱስ ክርስቶስ ንሓቅን ንፍትሕን ጠጠው ዝበልና ዲና? ንጎይታ ኢየሱስ ክርስቶስ ነቲ ምእንታና ዝኸፈሎ ዋጋ ሎሚ ኣነ ንስኻትኩምን ብኸመይ ንሪዮ? ብመንፈስና ዓዊርና ዘለና እቶም ንጎይታ ኢየሱስ ክርስቶስ ይሰቐል፣ ይጀፍጀፍ፣ ይቀጥቀጥ፣ ይሙት ኢሎም ዝፈርድዎ ዝነበሩ ሎሚ ኣነ ንስኻትኩምን ፈሊጥናዮ፣ ተላሊናዮ፣ ኣስተማቒርናዮ፣ መጽሓፍ ቅዱስ አንቢብና ሰበኽቲ በዚሖም ንስበኽ ኣለና። መዓልታዊ ህይወትና ቃል ኣምላኽ ይንበበና፣ ጸሎት ይግበረና ኣሎ። የዒንቲ ልቦናኸ በርሂ ዘሎ ተኸፊቱ ዘሎ ተበራቢርና ዘለና ካብ ድቃስና ሎሚ ኣነ ንስኻትኩምን ሰባት ክሓሚዩና እንከለዉ፣ ክጸልኡና እንከለዉ፣ ክባእሱና እንከለዉ፣ ክንቁጣዕ እንከለና፣ ክቆጥዑና እንከለዉ ሲ ብኸመይ ዓይነት ህይወት ንነብሮ? ብኸመይ ዓይነት ናይ ትዕግስቲ ሓይሊ ንቕበሎ ኢልና ንነፍስና ክንሓትት የዘኻኽረና ማለት እዩ። ሎሚ ጎይታ ኢየሱስ ክርስቶስ ጻድቕ ከነሱ ኣብ ክንዳኺ ንሞት ይፈርድ ኣሎ። ምንታና ዝገበሩ ዘይብሉ ኦ ወዲ ሰብ ሎሚ ኣብ ዓለምና ክንደይ ንጹሓት እዮም ብዘይዋዕልዎ በደል ብዘይፈጸምዎ ኣበሳ ኣደዳ ስቃይን መግረፍትን ሞትን ዝኾኑ ዘለዉ የሕዋትና ኣብ ግብፂ ዘለዉ፣ ኣብ ኢትዮጵያ ዘለዉ፣ ኣብ ዓዲ ዘለዉ፣ ኣብ ዝተፈላለየ ሃገራት ኣፍሪቃ ዘለዉ፣ ወላ ኣብ ዲያስፖራ ዘለዉ ሎሚ ይኽሰሱ ህሉ ኣለዉ። ከዓ ዘሕልፎ መከራ
ኣውፅኡ ዝዛረበሎም ዝጣበቐሎም ዘየለ ሰባት እዩ ዘድሕኖም ዘየለ ሎሚ ኣነ ንስኻትኩምን ምእንትኦም ክንጽሊ ምእንትኦም ድምፂ ክንከውን ምእንትኦም ክንዛረብ ምእንትኦም ዓዊልና ኣብ ኣደባባይ ወፂና ምእንቲ ሓቂ ጠጠው ንብል ዶ ሕልናና እንታይ ይብለና ኣሎ ሎሚ ኢልና ንነፍስና ክንሓትት ኣለና ኢየሱስ ክርስቶስ ስቕ ኢሉ ተቐቢልዎ ነዚ ንሳቶም ከዓ ብዘይ ወዓልዎ ይፍረድሎ ስቕ ወላ እንተተዛረቡ ዝሰምዖም የለን ወዲ ሰብ ብባህሪኡ ፀማም ስለ ዝኾነ ኣይሰምዕን እዩ ዕውር ስለ ዝኾነ ኣይርእን እዩ ክሳብ ዓይንቲ ልቦምኡ ዘይተኸፈተ እዝኑ ድምፂ እግዚኣብሔር ክሰምዕ ካብ ዘይከኣለ ቃል እግዚኣብሔር ክሰምዕ ካብ ዘይከኣለ ኣብ ናይ ገዛእ ነብሱ ክፍኣት ይሽንከሉ ዝብል ኣብቲ ሰይጣን ዝመደቦ ስለዚ ሰይጣን ዘመሓድሮ ፈራዲ ሰይጣን ዘመሓድሮ ሰብ ከዓ ቀንዕና ዝበሃል ኣይወፅኦን እምበኣር ክንደይ ንጹሓት ህፃናት እዮም ክብርሃን ፀሓይ ከይረኣዩ ምስጢር ሂወት ከይስተማቕሩ ንሞት ዝፍረዱ ዘለዉ እዞም እዚ ናይ ምንፃር ጥንሲ ክኸውን እዩ ንሱ ከዓ እዩ ኣፍ የብሎምን ንጹሓት እዮም እንታይ የጋጥሞም ኣሎ እንታይ ይሓስብ ኣሎ እቲ ሰብ ብዛዕባኦም ብሂወት የኸንብሮም ኣየንብሮምን ኣይፈልጡን እዮም ንጹሓት መላእኽቲ ብርሃን ዘይረኣዩ ኣምፃእኒ ኢሎም ወለዱን ኢሎም ዘየበሉ ሰባት እዮም ሎሚ ስቕ ከም ክርስቶስ ዝሞቱን ንሞት ዝፍረዱን ዘለዉ ስለዚ ዶ ኣይኮነን ኢየሱስ ክርስቶስ ዝመው ዘሎ ስለቶም ፍትሒ ዘይብሎም ስለቶም ናጽነት ዘይብሎም ስለቶም ባርዩ ብዓብዩ ከዓ ባርዩ ናይ ሓጢኣት ንዝኾነና ዓና ንዓይ ዘይኮነን ኢየሱስ ክርስቶስ ሎሚ ዘብል ዘሎ ዝመው ዘሎ ዝፍረድ ዘሎ ሎሚ ንሕና ኩላትና ካብ ሓጢኣትና ምእንቲ ክንነጽሕ ንኩሉ ሓጢኣትና ናብ ክርስቶስ መድሓኒና ክነቕርቦ ከም ዘለና ከዓ ይዘኻኽረና ናብኡ ኣቕሪብና ኣንጽሓኒ ኣጥዕየኒ ኣተሳእኒ ኣበራብረኒ ደቂሰየ ዘለኹ ደንዚዘየ ዘለኹ ሎሚ ብፍቕርኻ ቃጽለኒ መታን ክፈልጠካ መታን ክቐርበካ ክላለየካ ኢልና ናብኡ ክንቀርብ የብለና እምበኣር ሓቢርና ንጸሊ ክቡራት ኣሕዋተይ ሓተይን ኦ ጥዑም ኢየሱስ ነቲ ኣብ ልዕሊ ብጾትና ብሕሜትን ብቕንኣትን ብጽልእን ዝገበርናዮ ፍርዲ የቕረበለና ኦ ጥዑም ኢየሱስ ነቲ ብሓጢኣት ክንፈርደካ ኣብ ቅድሚ ዓለምን ስጋን ሰይጣንን ዝተመላለስናዮ ጉዕዞ ሂወትና እውን የቕረበለና ንስኻ ትቆርዓሉ ሂወት ኣይኮነን ኢልና ናብኡ ክምለስ በዘን ሓሳባት እዚኣተን ከነስተንትን ከዘኻኽለኩም ይደሊ ስለ ኩሉ ነገር እግዚኣብሔር ዝተመስገነ ይኹን